ሎማዓንቲ ሒዝናልኩም መፂና ዘለና መደብ ኢንተሌክቹዋል ፕሮፐርቲ ራይት ወይ ድማ መሰል ምህዞ ብዝብል እዩ ክኸውን። ኔክስት። ኦኬ፣ መሰል ምህዞ ኣብ ዓለም ለኻዊ ዝተማእኸለ እዩ። ነዚ ዘማእኸል ኦርጋናይዜሽን ድማ ዋይፖ ይበሃል። ሕጂ ዋይፖ እቲ ናቱ ስራሕ ብሓፈሻ ነተን ኣባላት ኮይነን ዘለዋ 193 ሃገራት ብመንግስቲ ማለት እዩ፣ ነቲ መንግስትታት ብዛዕባ ሕግታት ሓበሬታ ይህብ፣ ምስቲ መንግስቲ ድማ ይሰርሕ ማለት እዩ። ንውልቀ ሰባት ግን ዝኾነ ይኹን ኣገልግሎት ኣይህብን እዩ። ብሓፈሻ ብዛዕባ ኮፒራይት፣ ብዛዕባ ትሬድማርክ፣ ብዛዕባ ፍቓድ ወይ ፓተንት እንድሕር ዝኾነ ሓበሬታ ደሊና ብዓለም ለኻዊ ደረጃ ማለት እዩ፣ ኣብ ኢንተርነት ኣቲና ንዋይፖ ዝብል ዌብሳይት ኣቲና ክንውከስ ንኽእል። ኔክስት። እዛ ትሪእዋ ዘለኹም ማፕ ብሓፈሻ ሓደ ቪዥዋል ንክህልወኩም ማለት እዩ። እተን ኣብ ውሽጢ ዋይፖ ኣባላት ኮይነን ዘለዋ ሃገራት፣ ኤርትራ ድማ ሓንቲ ካብኣተን እያ። ኦኬ፣ ኔክስት። ኦኬ፣ መሰል ፍርያት። መሰል ፍርያት ሕጂ ሓፈሻዊ እንድዩ፣ ብዙሕ ነገራት እዩ ዘጠቓልል ኣብ ውሽጡ ማለት እዩ። መሰል ፍርያት ብዛዕባ ዲዛይን ክኸውን ይኽእል፣ ብዛዕባ ሎጎ ወይ ሲምቦልስ ክኸውን ይኽእል፣ ብዛዕባ ጭርሖ ወይ ስሎጎን ክኸውን ይኽእል፣ ሽም ክኸውን ይኽእል፣ ስእሊ ብካሜራ ዝተሳእለ ወይ ድማ ብኢድ ዝተሳእለ ክኸውን ይኽእል። ስለዚ መፅሓፍ፣ ሙዚቃ፣ ግጥሚ፣ ብዙሕ ነገር ዘተኣሳሰረ እዩ ማለት እዩ። ኔክስት። ኦኬ፣ ብሕጂ ሎማዓንቲ ብዓይኒ ሕጊ እንዲና ክንሪኦ እቲ መሰል ምህዞ። ሎማዓንቲ ኣብ ሰለስተ ነገራት ኢና ፎከስ ክንገብር። እታ ቀዳመይቲ ኮፒራይት፣ እታ ካልኣይቲ ፓተንት ወይ ፍቓድ፣ እታ ሳልሰይቲ ድማ ትሬድማርክስ ማለት እዩ። ሕጂ እዘን ሰለስተ ንሰለስተ ዝተፈላለዩ ነገራት ዝሪኣ ፎከስ ዝገብራ ስለ ዝኾና፣ ነብሲ ወከፍ ኣብዚ ሎማዓንቲ ዘለኹም ኣርቲስት እታ ንዓኹም ተገድሰኩም ሒዝኩም ክትከዱ ኣለኩም ማለት እዩ። ሕጂ ብኮፒራይት ክጅምር እየ። ኔክስት። ኮፒራይት። ኮፒራይት ሕጂ መሰል ደራሲ ኢልና ክንትርጉሞ ንኽእል። ብሓፈሻ ብትግርኛ መሰል ደራሲ ንብዙሕ ነገራት እዩ ዘጠቓልል። ኔክስት። ሕጂ መሰል ደራሲ ንመን ንመን ይውክል ወይ ድማ መነ መን እዮም በዚ ኮፒራይት ወይ ድማ መሰል ደራሲ ክግደሱ ዝኽእሉ ሰባት እንድሕር ኢልና፣ ፀሓፍቲ፣ መፅሓፍ ዝፅሕፉ፣ ግጥምታት ዝፅሕፉ፣ ሙዚቀኛታት ወይ ሙዚቃ ዝሰርሑ፣ ፔይንቲንግስ፣ ቅብኣ፣ ስካልፕቸር ብለና ኣሎ፣ ፊልም ዝሰርሑ፣ ኮምፒውተር ፕሮግራሚንግ፣ ማፕስ፣ ከምኡውን ስእሊ ክንብል ከለና ከዓኒ ወላ ፎቶግራፊ እውን ክኸውን ይኽእል እዩ። ስለዚ ብሓፈሻ ንብዙሕ ነገራት ዘጠቓልል እዩ። ኣብዚ ተሰሪዑ ዘሎ ነገራት እውን ሓደ ካብቲ ክጥቀስ ዝከኣል እዩ ማለት እዩ። ኔክስት። ኦኬ፣ ስለዚ ኮፒራይት ንምንታይ የድልየና ኢና ክንብል? ኮፒራይት ንምንታይ የድልየና? ቀዳማይ ነገር ቁጠባዊ መሰልና ንምሕላው ማለት እዩ። ሓደ ሰብ እንድሕር ሓንቲ ደርፊ ደሪፉስ ኣብ ዩቱብ ድያ ኣብ ዝኾነ ፕላትፎርም ክትዝርጋሕ ከላስ ካብኣ ቁጠባዊ መሰሉ ተሓሊሉ ብቁጠባ ኣታዊ ክረኽበላ ኣለዎ። እቲ ኣርት ስኒ ልክዕ ከምቲ ካልእ ስራሕ ስለ ዝኾነ ማለት እዩ። ካልኣይ ድማኒ ካብቲ ቁጠባዊ ወፃኢ ማለት እዩ፣ እቲ ናትና ስራሓት ፕሮቴክትድ ይኸውን ማለት እዩ። ክንከላኸሎ ንኽእል ኢና ኣብ ቤት ፍርዲ ድዩ ወላ ኣብ ካልኦት ፕላትፎርማት ድዩ መሰልና ከም ዝሕለወልና ይገብር። ስለዚ ቀዳማይ ቁጠባዊ መሰልና ክሕለወልና፣ ካልኣይ ድማ በቲ ዓይኒ ሕጊ መሰልና ክሕለወልና ይኽእል ወይ ነብስና ክንከላኸል፣ ስራሓትና ክንከላኸል ንኽእል ማለት እዩ። ኔክስት። ካልኣይ፣ ኦኬ፣ ኣብዚኣ ሕጂ how to register copyright ንብል ኣለና። ዋይፖ ሓደ ናይ ሬጅስትሬሽን ናይ ዋይፖ እቶም ዓንተወይ ኢንተርናሽናል ኦርጋናይዜሽን ዝጠቐስናዮም ማለት እዩ። ሓደ ሬጅስትሬሽን ፕላትፎርም ክገብሩ ይምድቡ ኣለዉ። ስለዚ እዚ ሓደ መደብ እዩ። ካልኣይ ኣብ ገዛና ክንገብሮ ንኽእል ከም ኣርቲስት ማለት እዩ። ሓደ ሰብ ንኣብነት ሓንቲ ግጥሚ ምስ ፀሓፈ ኣብታ ነታ ግጥሚ ሽሙ ገይሩ ዕለት ገይሩ ፈሪሙ ኣብ ፖስጣ ዓፅዩ ኣብ ፖስጣ ቤት ምስ ከደ ብሽሙን ብኣድራሽኡን ናብ ገዝኡ ከም ትምለስ ገብር ማለት እዩ። ሕጂ እንታይ ኣላ እታ ማሕተም ናይ ፖስጣ ሒዛስ ናብ ገዛኻ ትመፀካ ማለት እዩ። ኣብ ገዛኻ ምስ መፀትካ እዛ ፖስጣ ኣይትኸፍታን ኢኻ፣ ኣብ ውሑስ ቦታ ተቐምጣ። ብድሕሪኡ ድማኒ ኣብ ስራሓትካ ብዝስረቀሉ እዋን ብዘይናትካ ፍቓድ ሰብ ነቲ ስራሓትካ ኣታዊ ክረኽበሉ ኣብ ዝፍትነሉ እዋን ብሕጊ ነቲ ሰብ ክትሕዞ ኣብ ትደሊ እዋን ኣብ ቤት ፍርዲ እዚኣ ከም ፕሩፍ ከተቕርባ ትኽእል ማለት እዩ። ስለዚ እዚኣ ሓንቲ ክንገብራ ንኽእል ነገር ኣላ። ካልኣይቲ ከምዚ ኮሌክቲቭ ኦርጋናይዜሽንስ ኣሎ ኣብ ነብሲ ወከፍ ሃገር፣ ኣብ ነብሲ ወከፍ እውን ኣህጉር ኮንቲነንትስ እውን ኣሎ ማለት እዩ። ሕጂ ብዓይኒ ኣሜሪካን ብዓይኒ ኤውሮጳን እንድሕር ርኢናዮ BMIን ኣስካን ዝበሃሉ ኦርጋናይዜሽንስ ኣለዉ። ብዓይኒ ኤውሮጳ እውን ካልኦት ብዙሓት ኦርጋናይዜሽን ኣለዉ ብኢሮፕያን ዩኒዮን ክንሪኦ ከለና። ተወሳኺ ድማ ነብሲ ወከፍ ሃገር ድማ ነናታ ፕሮቴክሽን ኣለዋ ናይ ኮፒራይት ማለት እዩ፣ ነናታ ኦፊስ ኣለዋ። ስለዚ ኣብኡ ከይድና ክንምዝገብ ንኽእል ኢና። ንኣብነት እዞም BMI ኣስካ ኢለ ዝገለፅክዎም ሓንሳብ ኢና ንምዝገብ። እቲ መመዝገቢ 80 USD እዩ ማለት እዩ። ምስ ከፈልናዮ ሓንሳብ ድማ ንሙሉእ ህይወት እዩ ድኸይድ። እቲ ክፍሊት ናይዘን ኦርጋናይዜሽን ክብሎ ዝፀናሕኩ ኣብ ኤውሮጳ ይኹን ኣብ ኣሜሪካ ዘለዋ ዝበዝሕ እንተበዝሐስ ክሳብ 100 USD እዩ ማለት እዩ። ስለዚ እዚ ሓደ ነገር ኣሎ። ብዛዕባ ኮፒራይት ዝምልከት እቲ ነብሲ ወከፍ ኣርቲስት ወይ ድማ ኮሌክቲቭ ወይ ኦርጋናይዜሽን ክገብሮ ዝኽእል ፕሮቴክሽን ወይ ምክልኻል እዚ ይኸውን። ቀፂልና ናብ ዩቱብ ክንሰግር ኢና። ዩቱብ ሲ ኮፒራይት ክህብ ይኽእል ድዩ? ኖ፣ ዩቱብ ኮፒራይት ክህብ ኣይክእልን እዩ። እታ ሓንቲ ክንገብራ ንኽእል ከምቲ ዓንቲ ወይ ዝገለፅናዮ ኣቐዲምና ኮፒራይት ሬጅስተር ጌርና ክንፀንሕ ኣለና። በዘን ዓንቲ ወይ ዝገለፅናየን በዘን ኣቐዲምና ዝገለፅናየን መስርሓት ማለት እዩ። በዚአን እንድሕር ሓደ ኮፒራይት ሒዝና ፀኒሕና ናይ ምክታዕ መሰል እውን ክህልወና ይኽእል። እቲ ናይ ምክታዕ ፕሮሰስ ንውሕ ዝበለ እዩ፣ ግን ኣይከውንን እዩ ማለት ኣይኮነን። እታ ኣስፊሕ ኣብ ሕቶን መልሲ ምስ በፃሕና ድሓር ብዝተኻእለ ንዓወትን ንዳይነን ቁሩብ ግዜ ክቦም ምደለኹ ነይረ ብዛዕባ ናይ ዩቱብ ከመይ ገይሩ ነብሲ ወከፍ ኣርቲስት ኣብዚ ሕጂ እዋን ነብሱ ይከላኸል፣ ነቶም ዝሓለፉ ከ ከመይ ጌርና ስራሓቶም ከም ዝከላኸሉ ንገብር ኣብ ዝብል ኣርእስቲ ማለት እዩ። እቶም ቅድሚ ሕጂ ወይ ኮፒራይት ናትና ኣይተሓለወን፣ መሰል ደራሲ ናትና ኣይተሓለወን፣ ስራሓትና ይስረቐና ኣሎ ዝበሉ መከላኸሊ መሰል ኣለዎም። ካብ ናይ ገድሊ ናትና ደረፍታት ሒዝካ ማለት እዩ፣ ወላ ቅድሚኡ ዘለውን። ቀፂልና ድማ እዞም ናይ ሕጂ ዘለዉ ኣርቲስት ስራሓቶም ኣብ ዩቱብ ክከላኸሉ ይኽእሉ ዶ? እወ ይኽእሉ እዮም። እቲ መስርሕ ንውሕ ዝበለ እዩ፣ ግዜ ዝወስድ እዩ፣ ግን ዘይግበር ነገር ኣይኮነን ማለት እዩ። ኔክስት። ኦኬ፣ እታ ካልኣይቲ ነጥቢ ድሕሪ ኮፒራይት ፓተንት ወይ ድማ ፍቓድ እያ። ፓተንት ንመን የገልግል ወይ ድማ ፓተንት እንታይ እዩ ድሕሪ ኢልና፣ ፓተንት ክነውፅእ ከለና ንምንታይ ዓይነት ነገራት ነውፅእ ምስለኩም? ንኣብነት ሕጂ ሓደ ሓድሽ ምህዞ ክንምህዝ ከለና ንሓደ ፀገም ዝፈትሕ ምህዞ፣ ንኣብነት ቴሌፎን ክምሃዝ ከሎ ናይ ኣብ ርሑቕ ዘለዉ ሰባት እቲ ናቶም ርክብ ንክቐልል ተባሂሉ ተማሂዙ፣ መብራህቲ፣ ቴሌቭዥን፣ እዚ ሕጂ ዓበይቲ ምህዞታት ንኣብነት ኢለ ዝጠቕሶ ዘለኹ። ኤርትራውያን እውን ሓድሽ ምህዞታት ምህዞ እዮም። ንኣብነት ሕጂ ኤርትራዊት ዜጋ ኣላትና፣ ኣነስ ግሪን ቲ ይፈቱ እየ እሞ ስለምንታይ ግሪን ኮፊ ኸ ልክዕ ከም ግሪን ቲ ደይስተ ኢላሲ፣ ግሪን ኮፊ ከም ሕጂ ግሪን ኮፊ ሕጂ እቲ ኮፊ ቀጠልያ ከሎስ ተጣሒኑ ልክዕ ከም ግሪን ቲ ይስተ ማለት እዩ። ሕጂ ነዚ ፓተንት ኣግቢራ ናታ መሰል ሕለወላ ብቁጠባን ብሕጋዊ ዓይንን ማለት እዩ። ሕጂ ናይ ፓተንት ልክዕ ከም ኮፒራይት እዩ፣ ብቁጠባን ብሕጊን እዩ ዝከላኸል ነቲ ናትና ስራሓት ንዓና እውን ማለት እዩ። ስለዚ ንከምዚ ዓይነት ምህዞታት የገልግል ብሓፈሻ ፓተንት እንድሕር ርኢና ማለት እዩ። ኔክስት። ኦኬ፣ እዚኣ እዛ ክገልፃ ዝፀንሕኩ እያ። Thank you. ኔክስት። ኦኬ። ብሓፈሻ ዘለዉ ክሳብ ሕጂ ትሪቲስ ንዓለም እኳ ተደይበልና ግን ብመጠኑ ብዙሕ ዝበለ ሃገራት ዝፈረምኦ ማለት እዩ። እታ ቀዳመይቲ ንዓና እውን ተገድሰና ትኸውን PCT ወይ ፓተንት ኮርፖሬሽን ትሪቲ ትብል 155 ሃገራት ሜምበርስ ዘለዋኣ። እታ ካልኣይቲ ኣብ መበል ሳልሰይቲ ነጥብና ትጥቀስ ደማርዲ ሲስተም ትብል ብዛዕባ ትሬድማርክ ኮይና 126 ሃገራት ሜምበር ዘለዋኣ፣ ብበዝሓ ሃገራት ኤውሮጳን ሃገራት ኣሜሪካን ሃገራት ኤውሮጳን ከምኡ እውን ኢስት ኤዥያ ኣለዋ ማለት እዩ። ኣብ መወዳእታ ድማ ሃግ ኣግሪመንት 93 ሜምበርስ ዘለዎ። ኦኬ፣ ክልተ ቀዳሞት ኣብዚ ጠቂስናየን ዘለና ካብተን ቀንዲ ደገድሳና እየን። ኔክስት። ኦኬ፣ እቲ ኢንተርናሽናል ፓተንት ፕሮቴክሽን ኦፕሽንስ ብዙሕ ዓይነት ኦፕሽን እዩ ዘሎ። እቲ ሎማዓንቲ ንጠቕሶ ግን እታ ቀዳመይቲ ምስ ፓተንት ትተሓዝ ኮይና ፓሪስ ኮንቨንሽን፣ እታ ካልኣይቲ PCT ወይ ፓተንት ኮኦፐሬሽን ትብል ዘላ፣ እዚኣ እውን ምስ ፓተንት ትተሓዝ። እታ ናይ መወዳእታ መበል ሳልሰይቲ ነጥቢ ድማ ትሬድማርክስ ትኸውን። ኔክስት። ኦኬ፣ ፓተንት ኣፕሊኬሽን። ኔክስት፣ ፓተንት ኣፕሊኬሽን ፕሮሰስ፣ እቲ መስርሕ ማለት እዩ። ሕጂ ክልተ ዓይነት ፓተንት ኣሎ ኢልና ነርና። እታ ቀዳመይቲ ፓሪስ ኮንቨንሽን። ፓሪስ ኮንቨንሽን ሕጂ ውዕል እዩ። ኣብዚ ውዕል ድማ ብርክት ዝበላ ሃገራት ኣባላት ኣለዋ። ሕጂ ፎርም ንመልእ ንነፍሲ ወከፍ ሃገር። ኣብዚኣ ሃገር እዚኣ ንኣብነት ኣብ ዓዲ እንግሊዝ እንድሕር ኣለና፣ ኣብ ዓዲ እንግሊዝ ናተይ ፓተንት ከውፅእ ደሊ ኣለኹ ወይ ናተይ ስራሕቲ ክከላኸል ደሊ ኣለኹ እንድሕር ኢልና፣ ኣብ ዓዲ እንግሊዝ ፎርም መሊእና፣ ድኽፈል ከፊልና፣ ናይ ትራንስሌሽን ናይ ምስትርጓም ማለት እዩ ከፊልና፣ ናይ ሪሰርች እውን ክፍሊት ኣሎ። ነዚ ክፍሊት እዚ ንኸፍል ማለት እዩ። ደሓር እንድሕር ንበል ኣብ ሽወደን ኮላይ እዛ ፓተንት ከውፅኣ ዝደሊ ኣለኹ እንድሕር ኢልና፣ ናይ ሽወደን ከዓ ልክዕ እታ መስርሕ ክንደግማ ኣለና። ፎርም ክንመልእ ኣለና፣ ናይ ኦተርኒ ክንከፍል ኣለና፣ ናይ ምስትርጓም ክንከፍል ኣለና፣ ናይ ሪሰርች እውን ክንከፍል ኣለና። እዚ ሕጂ እቲ መስርሕ ሲ ከምዚ ንውሕ ዝበለ ማለት እዩ ክኸውን እዩ። እቲ ክፍሊት ድማኒ ኣብ ናይ ፓተንት እቲ ክፍሊት ፅንሕ ኢለ ክገልፀልኩም እየ። ኣብ ናይ ፓሪስ ኮንቨንሽን ፓተንት ኣብ ውሽጢ 12 ኣዋርሕ ክኽፈል ኣለዎ እቲ ክፍሊት ካብታ ኣፕላይ ዝገበርናላ ማለት እዩ፣ ካብታ መጀመርታ ፎርም ዝመላእናላ። ኔክስት። ኦኬ፣ ሕጂ ናብ PCT ሰጊርና። PCT ካብ ፓሪስ ኮንቨንሽን ቁሩብ ቅልል ዝበለት እያ። እታ ቅልል ከም ዝቐልል ዝገብሮ ድማ እታ ፎርም ሓንቲ ግዜ ጥራሕ ክንመልኣ ንኽእል ኢና። እንድሕር ኣብ ውሽጢ እተን 126 ሃገራት ኣባላት ዘለዋ ናይ PCT ምክልኻል እንድሕር ደሊና ማለት እዩ። እታ ፎርም ሓንቲ ግዜ ኢና ንመልኣ። ናይ ኦተርንን ናይ ትራንስሌሽን ናይ ሪሰርች ሓንሳብ ኢና ንኸፍል። እቲ ፕሮቴክሽን ድማ ን20 ዓመት ክኸደልና ይኽእል ማለት እዩ። ሕጂ እቲ ኣድቫንቴጅ ኣብዚ ከነወዳድሮ ዘለና። ኔክስት። ኦኬ፣ ሕጂ እቲ ኣድቫንቴጅ ኣብዚ ከነወዳድሮ ዘለና ናይ PCT ከምቲ ዓንቶይ ዝበልክዎ ሓንቲ ግዜ ኢና እቲ ፎርም ንመልኦ። እቲ ክፍሊት ድማ ናይ ሪሰርች፣ ናይ ትራንስሌሽን፣ ናይ ኦተርኒ ብሓንሳብ ኢና ንኸፍሎ። ኣብ ነብሲ ወከፍ ሃገር እንዳኸድናስ ኣይኮንና ንኸፍሎ፣ ኣብ ሓንቲ እያ ትኽፈል ማለት እዩ። ኣብ ውሽጢ 30 ወርሒ ድማ ክንከፍሎ ኣለና። ናይ ፓሪስ ኣግሪመንት ኣብ ውሽጢ 12 ኣዋርሒ ድኽፈል። እንድሕር ናይ UK ደሊና ኣብ UK ካልእ ፎርም ንመልእ፣ ኣብ ዩናይትድ ስቴትስ እንድሕር ደሊና ዩናይትድ ስቴትስ ድማ ሓድሽ ፎርም ንመልእ። ሕጂ እቲ መስርሕ ቁሩብ ንውሕ ዝበለ ይኸውን። ብሓፂሩ ፔይመንት ናይ ክፍሊት ማለት እዩ ናይ PCT ናይ ፓተንት ንምውፃእ ክሳብ 2000 USD ክኸይድ ይኽእል እዩ። እዚ ድማ እንታይ እዩ፣ እቲ ዓይነት ናይ ሪሰርች ክግበር ዘለዎ፣ እታ ፓተንት ክተውፅኣ ደሊኻ ደለኻ ኣብ ሓንቲ ሃገር ድያ፣ ኣብ ኤውሮጳ ዩኒየን ብምሉኡ ድዩ፣ ኣብ ሙሉእ ዘለዋ ሜምበር ስቴት 115 ሜምበር ስቴት ድዩ ክኸውን። እቲ ሪሰርች ክግበር ከሎ ንኣብነት ኣብ እስራኤል ደሎ ብሂብሩ እንድሕር ኮይኑ እቲ ቋንቋ፣ እቲ ሪሰርች ብሂብሩ ክገብርዎ ኣለዎም። ኣብ ጀርመን ብናይ ጀርመን ቋንቋ ክግበር ስለ ዘለዎ፣ እዚ ብምሉእ ሕጂ ክፍሊት ሪሰርች ገለመለ እዚ ተደማሚሩ እዩ እቲ ክፍሊት ከም ዝበዝሕ ዝገብሮ። ስለዚ ኣብ ናይ PCT ክሳብ 2000 USD ክበፅሕ ይኽእል። ሓንሳብ ሓንሳብ እውን ዲፐንዲንግ ልዕሊኡ ክኸይድ ይኽእል ማለት እዩ። ስለዚ ኣብ ናይ ኮፒራይት ክሳብ ዝበዝሕ ግዜ 100 እዩ። ሓንሳብ ሓንሳብ ግን ዲፐንዲንግ ኣብተን ሃገራት 150 ክኸይድ ይኽእል እዩ። ኣብዛ ናይ ፓተንት ድማ ክሳብ 2000 ኦር ሞር ዲፐንዲንግ ኣብቲ ንደልዮ ዓይነት ፓተንት ማለት እዩ። ኔክስት። እወ፣ ኣብ መወዳእታ ድሕሪ 18 ኣዋርሕ እታ ናይ መወዳእታ ደሲዥን ማለት እዩ ብዞም WIPO ዝበሃሉ ዓንተ ወይ ኣብ መጀመርታ ዝጠቐስኩም ኢንተርናሽናል ኦርጋናይዜሽን ብኦም እያ ትወሃበካ ኢንተርናሽናል ፓተንት ክትደሊ ከለካ ማለት እዩ። ንሶም ድማ ውሽጢ 18 ኣዋርሕ ፓብሊኬት ይገብሩ ማለት እዩ። ኦኬ፣ እታ ናይ መወዳእታ ትሬድማርክ እያ ክትከውን። መበል ሳልሰይቲ ዝበልናያ ማለት እዩ። ትሬድማርክስ ንመን ንምልከት? ኔክስት። ኦኬ፣ ትሬድማርክ ንመን ንምልከት ወይ ንመን የገድስ እንድሕር ኢልና፣ ትሬድማርክ ንኣብነት ሕጂ ንሎጎ ዲዛይን፣ ዲዛይን ዝኾነ ዓይነት ናይ ክዳን ዲዛይን፣ ካልእ ስሎገን እውን ንኣብነት ጭርሖ ማለት እዩ። ብራንድ እንድሕር ኣለና፣ ማርክ ናይ ክዳን ከምዚ ናይ በዓል ናይክ፣ ኣዲዳስ፣ ንኣብነት ዓበይቲ ወይ ንኣሽቱ ኢንተርፕራይዝ እውን ከምዚ ናይ በዓል ማክዶናልድ ንኣብነት እታ M፣ ብጫ M ናይ ማክዶናልድ ሕጂ ክንወስዳ ኣይንኽእልን ኢና። ስለምንታይ? ንሶም ትሬድማርክ ገይሮማ እዮም። ናይ ናይክ እታ ራይት ደላ ንዓ ክንወስዳ ኣይንኽእልን ኢና፣ ንሶም ትሬድማርክ ስለ ዝገበርዋ። ሕጂ ትሬድማርክ ንከምዚ ዓይነት ነገራት የገልግል ማለት እዩ። ናይ ትሬድማርክ ፅቡቕ ነገር ኣብቲ ዘለናዮ ሎካል ብሃገር ደረጃ ኦፊሳት ኣሎ። ንሃገር ኣብታ ደለኽዎ ሃገር ጥራሕ ትሬድማርክ ክገብር ድሕር ኢልና ኣብታ ደለናዮ ሃገር ጥራሕ ክንገብር ንኽእል ኢና። ብዓይኒ ማሪጅ ሲስተም ትሬድማርክስ እንድሕር ከድና ከዓኒ ኣብ ትሕቲ ዋይፖ ድመሓደር ኮይኑ እቶም ዓንቶ ኢንተርናሽናል ኦርጋናይዜሽን ዝገለፅኩም እታ ኣፕሊኬሽን ሓንሳብ ኢና ንገብራ፣ ብሓንቲ ቋንቋ እያ፣ እታ ክፍሊት ድማ ሓንሳብ ትኸውን ማለት እዩ ብሓደ ዓይነት ካረንሲ። ስለዚ እዚ እቲ ኣድቫንቴጅ ናቱ እዩ። እታ መስርሕ ሓንሳብ ኢና ንገብራ ማለት እዩ። እቲ ፕሮቴክሽን ድማ ን10 ዓመት ክኸይድ ይኽእል። ሕጂ እዚ እቲ ክፍሊት ኣብ ዓይነት ናይቲ ቢዝነስ ወይ ዓይነት ናይቲ ንደልዮ ዘለና ሎጎ እንድዩ ድምርኮስ፣ ካብ 300፣ 600 ክሳብ ሞር ክሳብ 1000፣ 1100፣ 1200 እውን ይኸይድ እዩ ማለት እዩ፣ ብዓይነት ናይቲ ቢዝነስ ማለት እዩ። ስለዚ እዚኣ ብዛዕባ ትሬድማርክ ትኸውን። ኔክስት። ኦኬ፣ ቅድሚ ናብ ኣክሽን ፕላን ምኻድና ሓንቲ ክገልፃ ዝደሊ ማለት እዩ። ነብሱ እዚ ክገልፆ ዝፅናሕኩ ብዓይኒ ሕጊ ወይ ድማ ነቲ ናትና ቁጠባዊ ኣታዊ ንምክልኻል ንገብሮ ብውልቅና ክንገብሮ ንኽእል እንዲና። ከምቲ ዝረኣኹሞ ግን መስርሕ ኣለዎ፣ ክፍሊት ኣለዎ። እዚ ድማ ነቲ ኣርቲስት ተወሳኺ ስራሕ ክኸውን ይኽእል እዩ። ስለዚ ነዚ ርኢና ኢና ድማ ነብሲ ወከፍ ኣርቲስት ኣብቲ ዘለዎ ሃገር ክምዝገብ ከም ዘለዎ ወይ ኣብታ ዘለዎ ዓዲ ክምዝገብ ኣለዎ። ኣለዎ ኣብ ነብሲ ወከፍ ሃገር። ኣብ ኤውሮጳ ዘለኹም ብደረጃ ኤውሮፒያን ዩኒየን ኣሎ፣ ብደረጃ ሃገር እውን ነብሲ ወከፍ ሃገር ኣለዋ። ናይ ኮፒራይት ድዩ፣ ናይ ፓተንት ድዩ፣ ናይ ትሬድማርክ ድዩ ኦፊስ ኣለዎም። ስለዚ ነብሲ ወከፍ ኣርቲስት ክምዝገብ ኣለዎ። ነብሲ ወከፍ ኣርቲስት እታ ግጥሚ ምስ ተፃሕፈት ቅድሚ ወላ ኣብ ዩቱብ ድዩ ኣብ ፌስቡክ ድዩ ምንባቡ እታ ናይ ኮፒራይት እታ ቀዳመይቲ ኣትሊስት እታ ናብ ፖስታ ናብ ገዛኻ ምስዳድ እታ መስርሕ እዚኣ ኣትሊስት ክገብራ ኣለዎ። ዝኾነ ምህዞ ምስ መሃዘ ሰብ ዝኾነ ዲዛይን ምስ ኣውፅአ ኣብ ክንዲ ተቐዳዲምካ ኣብ ፌስቡክ ምዝርጋሕ ቅድሚ ንዕኡ ምዝርግሑ እታ ናይ ትሬድማርክ ወይ ናይ ፓተንት መስርሕ ክሰርሓ ክኽእል ኣለዎ። ንዕኡ ምስ ገበረ ሽዑ ፓብሊክ ክገብሮ ይኽእል። እቲ ናቱ ቁጠባዊ ይከላኸል ኣሎ። ብዓይኒ ሕጊ ድማ ኣብ መወዳእታ ዝኾነ ሰብ እቲ ናትካ ስርሓት ፍርያት እንድሕር ሰሪቐካ ድማ ሕጊ እውን ክከላኸለልካ ይኽእል ማለት እዩ። ስለዚ እታ ቀዳመይቲ መስርሕ ክንገብራ ዘለና ስርሓትና ክንከላኸል ኣለና። እቶም ቀዳሞት ከምኡ ክንገብር ዘለና ድማ ባዕልና ኢና ማለት እዩ። ካልኣይ ብዓይኒ ደረጃ ብደረጃ ኦርጋናይዜሽን ተታሒዙ ብናይ ኤርትራ ኦርጋናይዜሽን ማለት እዩ ኣርቲስት ፎር ኤርትራ እውን ኣብ ቀፃሊ ምስ ግዜ ተራእዩ ሓደ ስራሓት ክሰርሕ ይኽእል ይኸውን ማለት እዩ። ስለዚ እዚ ንቐፃሊ ንገድፎ መደብ ክኸውን እዩ። ኣፍተር ኣክሽን ፕላን ኔክስት ኣርኣያ። ኣርቲስት ንምክልኻል ሓደ ዶኪመንት ከነቕውም ኣለና፣ ዳታቤዝ ክህልወና ኣለዎ። እንተተኻኢሉ እውን ነብሲ ወከፍ ሃገር ብኸመይ ኣብ ነብሲ ወከፍ ሃገር ዘለዎ ኣርቲስት ንዕኦም ብደረጃ ሃገር ከመይ ገይሮም ስራሓቶም ከም ዝከላኸሉ ሓደ መምርሒ ኣውፂና ወይ ድማ ስራሓት ከነፍሪ ክንክእል ኣለና ማለት እዩ። መምርሒ ዳታቤዝ ክንሕዝ ክንክእል ኣለና ከም ኦርጋናይዜሽን ዝብል ርእይቶ ኣሎ። ካልኣይቲ ንዕለት 26 ኣፕሪል ኢንተሌክቹዋል ፕሮፐርቲ ደይ ስለ ዝኾነ ከም ኤርትራውያን መጠን ኣብ ትዊተር ኣክቲቭ ኮይንና ብመጠኑ ካብ 6 ክሳብ 10 ዝኸውን ትዊተር ተፃሒፉ ተዳልዩ ኩላትና ሪትዊትን ሼር ክንገብሮ ዘለና ፀገማት ድማ ምስ ዓለም ኣብ ዓለም ኣብ ሶሻል ሜድያ ወፂኡ ሰብ እንተኣሽሙ ክኸውን ከም ዘለዎ ኣዌርነስ ክንፈጥር ከም ዘለና ማለት እዩ። ስለዚ ኣብ መወዳእታ ናይዛ ፕሬዘንቴሽን በፂሐ ኣለኹ። የቐንየልና። ኔክስት ዓወት ንሓፋሽ። ኣብ ሕቶን መልስን የራኸበና። ምስጋና ነቶም ኩላቶም ኣብዛ ፕሬዘንቴሽን ዝተሳተፉ ብፆት። Thank you.